ኦኬ፣ ሚኪ ኣለኻ ዶ ሚኪ? ሚኪ። ያ፣ ኣለኹ። ዕድል ሂብካኒ ዲኻ? ስማዕ ኣለኹ፣ እንድሕር ስማዕ ኣለኹ ኮይነ ሓደ ሓደ እሞ ግበረለይ። ኦኬ፣ ቴንክ ዩ። ነዚ ዕድል ዝሃብካኒ ቴንክ ዩ። እቲ ናተይ ሕቶ እንታይ እዩ ነይሩ ንክቡር ጋሻ? ህዝቢ ሲ ናጽነት፣ ሓንቲ ሃገር ናጽነታ ረኺባ ድሕሪኡ፣ እቲ ሓርነት ወይ ከዓ እቲ መሰላት ንምዕቃብ ናይ ህዝቢ ተራስ እንታይ ክኸውን ነይርዎ? ወይ ከዓ ህዝቢ ሲ ነቲ ናጽነቱ ረኺቡ ከሎስ ሓርነቱስ ብኸመይ ክዕቅብ ነይርዎ ትብል? እዚኣ ሕቶይ። ቴንክ ዩ። ኦኬ፣ ይስማዕ ኣለኹ? ሃሎ፣ ስማዕ ኣለኹ? ስማዕ ኣላ ምስለኒ። ኦኬ፣ ቴንክ ዩ፣ ቴንክ ዩ። ስማዕ ኣለኹ። እወ፣ ንሓድነት። እወ፣ ስማዕ ኣለኹ። ቴንክ ዩ። ክቡር ምኪ፣ ብጣዕሚ ጽቡቕ ሕቶ፣ የቐንየለይ። ብሓቂ መሰረታዊ ሕቶ እዩ። እዚ ኸዓ እቲ ህዝቢ ኤርትራ ዝተገረሃሉ፣ ብልክዕ እቲ ኣመጻጽኣ ናይቲ ስልጣን ክሪኦ ደሊ ህዝቢ እንታይ ግደ ነርዎ ንኽንርኢ ማለት እዩ። ኣመጻጽኣ ናይቲ ስልጣን ተሪኢናዮ፣ ብቐጥታ ካብ በረኻ ብረት ሒዙ ንከተማ ኣትዩ። ኣብዚ ግዜ እዚ ክልተ መንፈስ ናይቲ ዝነበረ ኩነታት ከንብብ ይኽእል ኣነ። ሓደ መንፈስ ናይ በዓል ኢሳያስ እዩ። እሱ ኸዓ እንታይ እዩ? ሒዞሞ ዝመፁ መንፈስ፣ ንኹሉ ፅርዮም ሜዳ በይኖም ብሒቶም ብንግሆ ረኣይዎ ናይ ስልጣን ሕቶ ስለ ዝኾነ እቲ ጉዳዮም፣ ከምቲ ዓንተ እውን ጠቒሶ ነበርኩ፣ ንኹሉ ክብሕቱ ምእንቲ፣ ነቲ ካልእ ውድብ ኣብ ሜዳ ኤርትራ ካልእ ውድብ ከም ዘይህሉ ክገብሩ ቀዳማይ ዕማም ገሮም ወሲዶሞ እዮም ኢለ ነረ። ሕጂ ናበይ ይእምተልካ እዚ መንፈስ እዚ ወይ እዚ ኣተሓሳስባ እዚ? ንሳቶም ተወዳዳራይ ሓይሊ ክህልዎም ከም ዘይብሉ ስልጣን ጨቢጦም ዝኾነ ከቕርቡ ከም ዘይደልዩ የርእዩ ነሮም ማለት፣ ተበጊሶም ነሮም ማለት እዩ። ካልኣይ ኣብ 20 ሰነ 91፣ ባዕሉ ኢሳያስ ኣፈወርቂ ናይ ውድባት ሓሸውየ የለን፣ ክኣቱ ዝደሊ ተልዩ ብውልቀ ሰብ ክኣቱ ክእል፣ ተደይኮነ ግን ብውድብ ደረጃ ዝበሃል ነገር ንፈልጦ የብልናን፣ ናይ ውድባት ሓሸወ ድሕሪ ሕጂ ከዓ ቦታ የብሉን ኢሉ። ስለዚ እንታይ ማለት እዩ? ውድባት እንተሃለዋ ዋላ ከማ እናፈለጠ ብፍሉ ተጋደላ ሓንቲ ኤርትራ ማለት እዩ፣ ፍላት ትርኢት እሲ ኢዳ ክትህብ ተለይ ኮይኑ ቦታ ከም ዘይብላ ገሊጹ ማለት እዩ። ሕጂ ኣብዚ ኣሚትልና እዩ። ኣብ ደገ ዝነበርና ወይ እውን ነቲ ውድብ ቀዳማት ንከታተሎ ነበርና፣ ሓድሽ ኣይኮነና እቲ ዝረኣናዮ ምዕብልና። ምናልባት ነቶም ብግሩሃት ኣብ ውሽጢ ህዝባዊ ግንባር ዝነበሩ ግን ሓድሽ ክኾኖም ይኽእል እዩ። ስለምንታይ ንሳቶም ናጽነት ኣምጺና ድሕሪ ናጽነት ክንፈትሖ ዘለና ነገር ክኸውን እናበልና የሕሊፍናዮ እቲ ግዜ እምበር፣ ኣብ ውሽጢ ከለና እውን እቲ ከይድ ነበረ ርዳእና ነሩ ዝብሉ ብዙሓት ኢኻ ትረክብ። ግን ቅድምነት ሃገር ናጻ ትጻእ እናበልና ንኸይድ ነርና ኢሎም። ግን እቶም ሃገር ናጻ ክትወጽእ ከላ መድሚዶም ንስልጣን ስጋብ ሞቶም ክሕዝዋ ዝወሰኑ በዓል ጉጅለ ኢሳያስ ግና ናቶም መደብ ናቶም ዕላማ ነይርዎም ማለት እዩ። ሕጂ ኣብዚ ግዜ እዚ፣ እሳቶም ስልጣን ምስ ሓዙ እዚ ቃላት እዚ ምስ ኣስምዑ ልክዕ እዩ ህዝቢ ኤርትራ ኣብቲ ሰዓት እቲ ነቲ ንረብሕኡ ዘገልግል ንቕሓት ወኒኑ ነይሩ እዩ ክብል ኣይደፍርን እየ ኣነ። ወይ ነቲ ጫራታት ናይ በዓል ኢሳያስ ከለልዮ ዘኽእሎ ዓቕሚ ኩነታት ባይታ ነይርዎ እዩ ኣይብልን እየ ኣነ። ኣይውንጅሎን እየ እቲ ህዝቢ ሽዑ። ምናልባት ኣነ ክውንጅል ዘይኮንኩ ክሓትት ተኾይነ ከማን ቀንዲ ነቲ ኣብ ውሽጢ ህዝባዊ ግንባር ዝነበረ ሰራዊት ኢኻ ክትሓትት ትኽእል። ምኽንያቱ ሕራይ ካልቸር በበይኑ እዩ ነይሩ፣ ናይ ተጋድሎ ሓርነት ኤርትራ ናይ ህዝባዊ ግንባርን። ናይ ህዝባዊ ግንባር ስራሕኻ ግበር ዝብል መልሲ እናተዋህበና ንኸይድ ነርና ከም ዝብሉ ዓንደ ብርሃን ኣብ መፅሓፉ ከም ዝገልፆ ኣይምልከተካን እዩ እንድሕር ተባሂልካ ተወዲኡ እቲ ጉዳይ። ኣብ ጀብሃ ግን ካልእ ካልቸር እዩ ነይሩ ማለት እዩ። ግን ብናቶም ቦታ ኮይነ ኢምፓቲካሊ ክሪኦ ከለኹ እቲ ጉዳይ፣ እቲ ሰራዊት እንድሕር ደኣ ብሓቂ ገለ ርኢ ነይሮም እሞኒ ምስ ኣተና ኢና ነቲ ጉዳይ ርእይቶና ንገልጽ። ሕጂ ግን ነጽነት ሃገር ቀዳማይ ቦታ ይሓዝ እናበልና መጺእና ክብሉ ከለዉ፣ ስለምንታይ ምስ ኣተዉ ነቲ ብፍትሒ ብዲሞክራሲ ዝኸይድ ኣገባብ ምሕደራ ካልኣይ ዕማሞም ኮይኑ ዝጸንሐ፣ ኣብቲ ግዜ እቲ ግን ቀዳማይ ዕማሞም ክኸውን ዝነበሮ ንምንታይ ደው ኣይበሉሉን? ኣብዚ ዋላ እቶም 15 ንርእሶም ንኹሉ ንህዝቢ ከማን ከይተረፈ ኣደናጊሮም እዮም። ምኽንያቱ እቲ ጽሕፎ ዝነበረ ጽሑፋት ሓደ ሓደ ግዜ ደገ ክወጽእ ከሎ፣ ገለ ክወጽእ፣ ማስ ሜድያ ክወጽእ ከሎ ኣነ የንብብ ነይረ። እንታይ ሒዞም ኮን ይኾኑ ዝጽሕፉ ዘለዉ ንብለሉ ሕቶ ነይሩ ማለት እዩ። እንታይ ተኣማሚኖም እዮም? ኖ፣ ገለ ሕቖ ክህልዎም ኣለዎ እምበር፣ ኢሎም ከምዚ ክጽሕፉ ኣይክእሉን እዮም። ኖ፣ ሰራዊት እኮ ይፈትዎ እዮም፣ ገለ እኮ ሰራዊት ኣብ ትሕቲ እዮም። ስለዚ ዝኣምኖ ተለይህልዎስ ከምዚ ምገበረን ንብል ነርና ማለት እዩ። እዚ ሕጂ ጌጋ ግምታት ነይርና ማለት እዩ። እሱ ግን ካብ ንግሆ፣ ኢሳያስ ማለት፣ ካብ ንግሆ ብመንካዕ ሓሊፉ ዝተፈላለየ ደረጃታት ክመጽእ ከሎ ትሒዙ ዕላማ ስለ ዝነበሮ፣ እዚ ሕጂ እውን ዘንጸባርቕ ዘሎ ዕላማታት ስለ ዝነበሮ፣ ነዚ ከለልይዎ ኣይከኣሉ። ሕጂ ህዝቢ ኤርትራ እንታይ ክገብር ነይርዎ ኣብዚ ግዜ እንተልካኒ፣ ዋላ ሓንቲ ክገብር ኣይክእልን ነይሩ። ናይ ህዝቢ ኤርትራ ወኪል ኮይኑ፣ ኣፈኛ ኮይኑ ጠጠው ክብል ዝነበሮ እቶም ምስ ኢሳያስ ካብ ሳሕል ዝኣተዉ እሞ ፍትሓውያን ኢና ዝብሉ ወይ ንዲሞክራሲያዊ ስርዓት ምትካል ኢና ክንቃለስ ጸኒሕና ዝብሉ ንሶም እዮም ደው ክብሉ ዝግብኦም ነይሩ። እቲ ምስ በሉ ግዜ እውን ክህብዎ ኣይነበሮምን በሃላይ ኣነ። ንሱ ግን እናኣለመ እናኣለመ በብሓደ ዝገርም እኳ እዩ። ንክንድዚ ዝኣኽሉ እሞ ብሚኒስተር ደረጃ ስልጣን ዘለዎም ኣብ ጎዳጉዲ ክዓብጥ ከሎ በብሓደ ትሒም ዝብል ዘይብላ ክገብራ ነታ ሃገር ምኽኣሉ ናይ ብሓቂ እዩ ዘተሓሳስብ። ከማን ኣይርድኣካን እዩ። ወይ እቲ ኣተዓባብያና በበይኑ ኮይኑ ክኸውን ይኽእል። ዝኾነ ሰብ ክትከፍ ከሎ፣ ዋይ እዚ ነገር እዚ ተፈጺሙ፣ እንታይ እቲ ጉዳይ ዝብል ሓታቲ ዘይምህላው ማለት እዩ። ተኣሲሮም፣ በዓል ቢትወደድ ሓታቲ ረኸብና እናበሉ ክዛረቡ ዝሰማዕናዮ እዋን ነይሩ። በጋ እንታይ ዝበሃል ኣዘራርባ ኣሎ ባህልና፣ ርእሲ ጎረቤትካ ክላጸ ከሎስ፣ ጸጉሪ ርእሲ ክገላጸ ከሎስ ጭሕምኻ ማይ ልኸ ዝበሃል ኣሎ። ክበጽሓና እዩ ጽባሕና ክብል ዘይሞም ከማን፣ እዚ ንሓደ ሓደ ኣከሓሒድዎም ማለት እዩ እሱ። ስለዚ ኣነ ብህዝቢ ኤርትራ እዚ ክገብር ነርዎ ዝብሎ ኣብቲ ግዜ እቲ የለን። ህዝቢ ኤርትራ መኾስ ሒዙ ብገዝኡ ኮይኑ ናብርኡ እዩ ዝገብር ነይሩ። ግን ሓንቲ ነገር ንህዝቢ ኤርትራ እንታይ ነይሩ ሽዑ? ህርፋን ናይ ናጽነት ንውሉድ ወለዶ ተጸበያ፣ ክንደይ ደቁ ዝኸፈለላ፣ ንኽበኪ ንኽበኪ ከማን ነውሪ ምብካይ ናጽነት ዘምጽአ ኣይትበኽየሉን ኢኻ ተባሂሉ ከተንፍስ ዝተኸልከለላ ሃገር እያ ኮይና ሽዑ። ስለዚ እዚ ህዝቢ እዚ ንርእሱ ናይ ብሓቂ ዝተበደለ ህዝቢ እዩ ሽዑ፣ ዝተኻሕደ ህዝቢ እዩ ሽዑ። ዝኾነ ይኹን ዓቕሚ ከዓ ኣይነበሮም። ብኣንጻሩ እቲ ናጽነታዊ ዝብል ስምዒት ንኹሉ ነገር ጋሪድዎ እዩ። ዋላ ደቁ እናተኣስሩ ሽዑ እውን ግደፎ ወረ ኣብ ክነገረኩም ኣብ ሃገር ውሽጢ ዘሎ ኣብዚ ደገ ምሳና ዝነበሩ ኣሕዋቶም ተኣሲሩ ወይ ባሕሪ ኣትዩ ክበሃል ከሎ ጸጊቡ ታገብር ወፂኡ እናበሉ ዝምልሱ ሰባት ንሰምዕ ነርና። ታገብር ወፂኡ። ሕጂ እንታይ ማለት እዩ እዚ? ነቲ ስርዓት ወይ ነቲ ጉጅለ ከም ናይ ሃይማኖት ኣማናይ ንሓደ ክርስቶስ እዩ መድሕነይ ዝብሎ ወይ መሓመድ እዩ መድሕነይ ዝብሎ፣ ልክዕ እሶም ከዓኒ ከም መድሕኖም እሞ፣ ከም ሓደ ተኣምር ዝሰርሐ፣ ተኣምር ዝፈጥር፣ ብጀክኡ ሃገር ክትህሉ ዘይትኽእል ገይሮም ዝገመቱ ሰባት ኣብ ጎኑ ኣሰለፈ እዩ ከይድ ጸኒሑ ማለት እዩ። ሓዉ ጠፍኦ፣ ኣቦኡ ጠፍኦ፣ ወዲ ሓወቦኡ ጠፍኦ፣ ጓል ሓወቦኡ ጠፍኦቶ፣ እንዲ ብከምዚ ኣተሓሳስባታት እዚ ዝኸይድ ኮይኑ ቅባጸት ኢኻ ትብሎ ኣብቲ ግዜ እቲ። ስለዚ እንታይ እቲ ጉዳይ፣ እቲ ህዝቢ ቪክቲም እዩ ኮይኑ፣ ማለት ጥቑዕ ናይቲ ዝነበረ ፖለቲካዊ ህይወትን መንነት ናይቲ መሪሕነትን እዩ ኮይኑ። ብኣንጻሩ ግን እቲ ተጋዳላይ ሪላቲቭሊ ስፒኪንግ ኮንሽስ ዝነበረ ካብቲ ህዝቢ ንላዕሊ ሜዳ ከለና ኩላ ንእምቶ ነገር ክነብር ዝኽእል ነበረን ዝነበረን እሱ እዩ። ዋእ፣ ሕጂ ኸ ህዝብና እዚኣ ኣምፂና ኣለና፣ ቀልጢፍና ናብ ህዝባዊ ምሕደራ ነእትዎ ዝብል ኣይተረኽበን። ብኣንጻሩ እንታይ ይብሉና ነይሮም? ንሕና ብማዕዶ ክንሰምዖ ከለና ነርኩሞ መንእሰያት ባዕልኻትኩም፣ ንሕና ኢና ኣምፂና እዛ ናፅነት፣ ዝሃበና ብላን ኣብ ቃላቱ ስማዕ ነይሩ ባዕሉ፣ ስጋብ መወዳእታ ከዓ ናህና እያ ማለት እዩ። ዋላ ተጋዳላይ እውን እናተሓመየ ከይድ ነይሩ። ምክንያቱ ናፅነት ኣምፂናልኩም እንታይ ዲኹም ከፊእኩም ይብለና ኢሎም ዝዛረቡ ሰባት እውን ነይሮም ማለት እዩ። ሕጂ እቲ ሜንታሊቲ፣ እቲ ኮንሽስነስ ናይቲ ግዜ እቲ ነበረ፣ ብሓቂ ኣብ ዳይለማ ኣእትይዎ ነቲ ህዝብና፣ ኣብ ዳይለማ ኣእትይዎ፣ ኣብ ድንግርግር ኣእትይዎ። መንግስትና ድዩ እዚ፣ ህዝብና ድዮም፣ ደቅና ድዮም፣ ዋላ እንታይ እዮም እዚኦም ናብ ዝብል ሕቶ ክምልስ ኣብ ዘይክእለሉ ደረጃ የእትይዎ እዩ። ስለዚ እንታይ ክብል ደሊ፣ ህዝቢ ኤርትራስ እዚ ክገብር ነርዎ ሽዑ ንነብሱ ንኸድሕን ዕድል ወይ ንቕሓት ወይ ባይታ ኣይነበሮን ኣብቲ ግዜ እቲ። ኣይወነኖን። ጥቑዕ ናይቲ ኩነታት ኮይኑ እዩ ተሪፉ። ብኣንጻር ግን እቶም ንርእሶም እውን ከድሕኑ ዘይከኣሉ መራሕቲ ኮይኖም ስጋብኡ ዝኣተዉ ኣካላት ግና ይፈልጥዎ ስለ ዝነበሩ ንዕኡ ኢሳያስ ማለት እዩ፣ እናጸፍዖምን እናጓሰዮም ከም ከብቲ ዓይነት ዝመጸ፣ እሶም እዮም ዝያዳ ነቲ ህዝቢ ከድሕንዎ ነይርዎም። እሶም እዮም ዝያዳ ነቲ ኩነታት ተቋጻጺሮም ናብቲ ዝድለ ህዝባውነት ከእትዎ ዝነበሮም። ግን እሱ ቀዲምዎም ኣይተዓወቱን። እዚ ዝረኣናዮ መስርሕን እዚ ዝረኣናዮ ውፅኢትን ከዓ ዝበፃሕናዮን ከዓ ርኢና ወይ ከዓ በፂሕና ኣለና ማለት እዩ። Thank you። Okay, thank you, thank you. ጆከር፣ ስታር ጆከር መፂኻ ኣለኻ ተዘይተጋግየ። ኣውፅኣ መስለኒ ጆከር፣ ኣውፅኣቶ ኣላ ጆከር። መልሶ ትህሉ ትኸውን። ጆከር ኣውፅኣቶ ኣላ። ሕቶ ዘለኩም ጆከር ስጋብ ዝምለስ ጆከር ኣውፅኣቶ ኣላ፣ ኣውፅኣቶ። ኮምፒውተር ኣንጢራቶ ኣላ ደሓን። ሕልዎ ኣለኹ ትኸሎ፣ ዕድል ክህቦ። ሕቶ ዘለኩም ኣብዚ ናይ ሎሚ ዘተና፣ ዝምድና ናጽነትን ህዝባዊ ርክብን ወይ ህዝባዊ፣ ሶሪ፣ ዝምድና ናጽነትን ህዝባዊ ስልጣንን እያ እታ ኣርእስትና። ዋላ ድሒርኩም ዝኣተኹም ኣብዚ ርእሲ እዚ ሕቶ ዘለኩም፣ ኣጋይሽና ወይ ክቡር ጋሻና፣ ወልደስላሴ ሶሪ ዕቑበ ምስ ሓውና ሃዘት እውን ኣሎ። ጆከር ኣብያቶ ኣላ፣ ሓንሳእ ክንጽበየና። ጆከር ኣብያቶ ኣላ፣ ጽበየና። ሕቶ ዘለኩም እንተለኹም ኢድኩም ሓፍ ኣብሉ፣ ሪጋ ሓዙ። ሓድነትና ኣለኹ ዶ? ኣጋይሽትና ዕረፍቲ ክቦም ሓሲበስ፣ ዳርጋ 2 ሰዓትን ፈረቓን ምሳና ኣለዉ ብዘይ ዕረፍቲ። ጋሻና፣ I hope፣ ሶሪ፣ ቁሩብ ዕረፍቲ ከይሃብና ንሕና። ሕቶ ዘለኩም ክቡራት ተኸታተልትና፣ ቅድሚ ናብ ርእይቶን ለበዋን ምስጋርና፣ እንድሕር ሕቶ ዘይብልና ኮይኑ ናብ ለበዋን ርእይቶን ከሰጋግራ እየ። ኣለኺ ቁሩብ እሞ፣ ቅድሚ ናብ ለበዋን ርእይቶን ምስጋርና፣ ገለ ዕረፍቲ ናይ 5 ደቂቕ ንጋሻና ክህቦ ፍቓደኛ እንተኾንኪ እውን ኣብ ገለ ቀረባ እንድሕር ቀሪብኪ ኣለኺ፣ ቅድሚ ናብ ርእይቶን ለበዋን ምስጋርና። ያ፣ ኦኬ፣ ጎ ኦን ሓድነትና። ለበዋን ርእይቶን ብድሕሪ ናይ ዕረፍቲ ክስታይ ክንቅጽል ኢና ማለት እዩ። ኣብ ናይ ርእይቶን ለበዋን ሓሳብ ዘለኩም ኢድኩም ሓፍ ከተብሉ ትኽእሉ ኢኹም። ሓድነትና ስጋብ ትቀራረብ ግን፣ ንጋሻና ብፍላይ ንሓውና ኣቶ ወልደስላሴ ዑቕበ ተስፋይ፣ ካብቲ ዝቐረበ ሕቶታትን ዝቐረበ ኣርእስትን መዛዘሚ ዕድል ቀዳማይ ንዕኡ ክህቦ እሞ ደሓር ናብ ርእይቶን ለበዋን ክንሰጋገር። ክቡር ጋሻና፣ I think ዝተረስዐ ነገር ኣብ መንጎ ክህሉ ይኽእል እዩ፣ ምስቲ ዝቐረበ ሕቶታት ዋላ ካብቲ ዘለዓልካዮ ኣርእስቲ ተመርኲስካ። እታ ኣርእስቲ ብኣኻ ክንዛዝማ፣ ደሓር ኣብ ርእይቶን ለበዋን ክንሰግር። Thank you ሓይሊ ሓድነት፣ ሓይሊ መንእሰይ። ብጣዕሚ የመስግን ዘምሰናዮ። ካብኡ ሓሊፈ፣ ልክዕ እቲ ኣርእስትና፣ ዝምድና ናጽነትን ህዝባዊ ስልጣንን ዝብል እዩ። ምናልባት ሕቶ እንድሕር ኣልዮ ኮይኑ እዚ ሓድነትና ኣልዒሉ ዘሎ፣ ኣድሚን ከ ኣንታ ቆቢዕ ኣለዋ። ጽቡቕ ኣለኻ። ስለዚ ክቕጽል እየ። ወቲ ቀንዲ ርእስትና እዚ ኮይኑ፣ እቲ ቀንዲ ነዚ ርእስቲ እዚ ዘለዓለ ነጥቢ ወይ ከዓ ምኽንያት፣ ናጽነትን ህዝባዊ ስልጣንን ዝምድንኡ እንታይ እዩ ዝብል እዩ። እወ ናጽነት፣ ከምቲ ኣብቲ መግለጺ ዝሃብክዎ፣ ብልኡላውነት ናይ ሓደ ሃገር፣ መግለጺ ናይ ልኡላውነት ናይ ሓደ ሃገር እዩ። ጆከር መጺኡ ኣሎ ሕጂ። ክቕጽል እየ። እሞ ደሓን ድሕር ደኣ ዋላ ምስ ወዳእኹ እንተሓቲትኒ ጆከር፣ ናፊቐዮ ስለ ዘለኹ 70ታት ምስ ረኣኽዎ፣ 70ታት። ያ፣ ሶሪ ጋሻና፣ ወይ ጆከር ተመሊሱ፣ ሓቅኹም፣ ሓቅኹም። ክስታይ ክንገብር ኢና፣ ድሕሪ እዚኣ ዋላ እንድር ደሓን ኣብኣ ይጽናሕ እሞ ሕቶ፣ ብናይ ጆከር ሕቶ ዛዚምና ደሓር ናብ ለበዋን ርእይቶን ክንሰግር ንኽእል ኢና። ሪኤዮ ኣሎ እንዲ ኣነ ከማን። እሞ ክወርድ ብሓንሳብ። ኦኬ፣ ጽቡቕ። ከምኡ እውን ጸኒሕኩም ምስ ናይ ጆከር ዝተለዓለ፣ ደሓር ኣብኡ ከለኹም መስታይ ትብዎ። ጆከር ኣለኻ ዶ? ኣብጺኣትካ ነይራ ኮምፒውተር። መርሓባ። ኦኬ፣ መጺአ ኣለኹ። የቐንየለይ፣ የቐንየለይ። ሓደ ሓደ እስከ ምስማዕ እንተለኹ፣ ኤረ ጻዕዳ ንፈታዊኣ ወርቂ፣ ንጸላኢኣ ሓዊያ። ብዙሕ ግዜ ተዛሪበሉ ስለ ዝኾንኩ፣ ንዓይ ሓድሽ ኢለ ኣይግምቶን እየ። ኣነ ብንጹር ብልክዕ እውን ከም ሓደ ዓቢ ኣርእስቲ ጌርካ ክዝረበሉ ዘለዎ እዩ። ህዝቢ ኤርትራ ነዚ ቃልሲ እዚ ብግቡእ ተረዲእዎ ዶ ኣይተረድኦን እንድሕር ኢልና፣ ኣይተረድኦን ጥራይ። ካልእ ትርጉም የለን። እንታይ እዩ እቲ ዘይተረድኦ እንተኢልና፣ ክሳብ ሕጂ እቲ ፖለቲካ ክልተ መልክዕ ዘለዎ እዩ። ሓደ ውሽጣዊ እዩ፣ ሓደ ደጋዊ እዩ። ደጋዊ ምንጽብራቕ ናይቲ ውሽጣዊ ጉዳይ እዩ። ነዚ ጉዳያት እዚ ምናልባት ብኸመይ ክትፈልጦ ትኽእል እንተበልካ፣ እቲ ተመክሮታት እዩ። እቲ ተመክሮታትና ከዓኒ ክሳብ ሎሚ ኣብ ታሪኽ ናይ ኤርትራ፣ ኤርትራ እቲ ሓደ ሃናጺ ክኸውን ከሎ ሓደ ኣፍራሲ እዩ። እዚ ባህርያዊ እዩ። ኣብ ምሉእ ህይወት ናይ ወደ ሰብ ይኹን ክህሉ ዘለዎን ዝግባእን ስለ ዝኾነ ከዓኒ ቃልሲ ዘድልዮ እዩ። ቃልሲ ከኣ ንኸተዓውቶ ንቕሓት የድሊ። ስለዚ ንኣብነት ታሪኽና ክንርኢ፣ እንታይ እዩ ታሪኽና? ንታሪኽና ኩልና ብግቡእ ተረዲእናዮ ዘለና። ንኩሉ ግዜ እዚ ቃልሲ እዚ ኣብቲ ናይ በለጽን ናይ ውልቀ ድልየታትን ዝዓብለሎ ግደ ስለ ዝተነበረ፣ ሓቅታቱ እቲ ዝወሓደ ናይ ምድንጋርን ንጥቕሚ ውሑዳት ሰባት ንኽጥቀምሉ ዝኽእሉ ሽርሕታት እናዓበየ ክኸይድ እንከሎ፣ እቲ ቃልስታትና ብዙሕ ኣብነታት ከንጸባርቑ ዝኽእሉ ነገራት ነይሮምና ኣለዉና ክሳብ ሕጂ እውን። ንኣብነት ክሳብ ኣብዚ ሕጂ ዘሎናዮ ንሃገር ዝሓሊ፣ ምእንቲ ሃገር ቀዳምነት ዝሰርዕ ክዋረድ፣ ክእሰር፣ ክኽትከት ንርእዮ ኣለና እዩ። ንኣብነት G15 ክንርእዮ ከለና፣ ዋላ G13 ክንርእዮም እንተ ደኣ ኮይንና፣ እዚ ውግእ እዚ ንጥቕምና ኣይኮነን ስለ ዝበሉ G13 ተዋሪዶም። መን የዋሪድዎም? ኢሳያስ ጥራሕ ከም መሪሕ። ኢሳያስ ጸሪፎም እንከሎ ወይ ከነኣእሶም እንከሎ፣ እቶም ካልኦት ህዝቢ ኤርትራ ከዓ ብጠቕላሉ ንዕኡ ክሳብ ክንደየናይ ከም ዘነኣእሶም ርኢና ኢና። እቲ ህዝቢ ባዕሉ እዩ። ኢሳያስ ባዕሉ ኣይኮነን ጠጠው ኢሉ ዘሎ። ህዝቢ ኤርትራ እዩ ጠጠው ኣቢልዎ ዘሎ። ህዝቢ ኤርትራ እዩ ሓቒፍዎ ዘሎ። ህዝቢ ኤርትራ እዩ ዝከላኸለሉ ዘሎ። ህዝቢ ኤርትራ ከዓኒ ስለ ዝፈተወ ድዩ ወይ ደስ ስለ ዝበሎ ድዩ? ስለ ዘይፈለጦ ጥራሕ እዩ። ወርቅታት ዝመስሉ ዋላ ናይ ሎሚ መግለጺ ተሪናዮ በቲ ሓደ ዝገልጽ ሽግራት እንታይ እዩ ገልጽ፣ ኣብ መጠረሽታ ከዓኒ ሓቂ ዘይብሎም መብጽዓታት ይወሃብ። እዞም መብጽዓ እዚኣቶም ክትግበሩ ቀደም ዝተዘርቡ እዮም። ክሳብ ሎሚ ቁም ነገሮም ኣይረኤናን። ኣብዚ ግዜ እዚ ንመጀመርያ ክስራዕ ዘለዎ ክብሪ ኤርትራዊ ንኤርትራ ከም ሃገሩ ኣሚኑ ጥራሕ ዘይኮነሲ ክሳብ ህይወት ዘሕለፈላን ዝደኸመላን ዝጸዓረላን ሃገር ክገብር ቀዳምነት ክሰርዕ ዝግብኦ እዩ። ገይሩ ኣብይ ኣሎ ናብቲ መግለጺ ናይ ሎሚ ዝተዛረቦ የለን። ወጽዓታት ነይሩ፣ ሽግራት ነይሩ፣ ናይ ሓድሕድ ውግእ ነይሩ፣ ናይ ሓገን ምትላልን ምድንጋርን ነይሩ፣ እወ ነይሩ። ነቲ ዝነበረ ነይሩ እዩ። ሎሚ ገ እንታይ ክንገብር ኣሎና? ናን ገዛውቲ ክሰርሓልኩም እየ፣ ከምዚ ክን ካምፓኒታት ክሰርሓልኩም እየ፣ ቁጠባ ከነልዕሎ ኢና። ከመይ ገይሩ ልዕል? ሓድነት ናይ ህዝቢ ክፍጠር ኣለዎ። ስለዚ እቲ ደጋዊ ዝብሎ ዘለና እቲ ምንጽብራቕ ንድልየታት ናይ ህዝቢ ዝገልጹ ኣተሓሳስባታት ኣምጺእካ ብኡታት ቀመም ሓንሳ ጅንጅቢል ትገብረሉ፣ ሓንሳ ከርከደ ትገብረሉ፣ ኣጸባቢቕካ ኣመቓቒርካ ኣብ ናትካ ዕድመ ምንዋሕ ዝኸይድ እዩ። ስለዚ ኤርትራውያን ክሳብ ሎሚ ኣብ ምትላል ንነብር ኣሎና። ኣብ ምትላል ስለምንታይ ንነብር ኣሎና? እቲ ውሽጣዊ ነገር እንታይ እዩ እንተልናዮ ካልእ እዩ። ስለዚ ክሳብ ሎሚ እዚ ቃልሲ እዚ ብግቡእ ኣይተረዳእናዮን ኣለና። ንምጻእ እስከ G15 ስልጣን ንህዝቢ ክወሃብ ኣለዎ ስለ ዝተባህለ ተሓሪዶም። ህዝቢ ኸኒ እንታይ ኢሉ? እዚኣቶም እቶም እዮም ጠፊኦም። ንህዝቢ ዝሓልየላ ንሃገሩ ዝሓሊ ሰብ ሎሚ ዝጠፍኣላ ሃገር ስለ ዘላ ሎሚ ዝፈልጥ ኣብ ክንዲ ንቃልሲ ዘኽብር ካብ ቃልሲ ሕልፍ ሓሊፍና ነዚ ክብሪ ናይ ናጽነት ከማን ብግቡእ ክንሪኦ ኣይከኣልናን እዩ። እዛ ናጽነት ትበሃል ናይ ህዝቢ ኤርትራ ምዃና ንእመን። ኢሳያስ ጉጅልኡን ናጽነት ከምጽኡ ኣይክእሉን እዮም። ህዝቢ ኤርትራ ናጽነት ከምጽእ ዝኽእል ኤርትራዊ ህዝቢ ኤርትራ ጥራሕ እዩ። ህዝቢ ኤርትራ ስለ ዘምጽኦ ኸኣ ኩልና እዛ ናጽነት ናትና እያ ኢልና ክንኣምንን ከነኽብራን ዘሎና እዩ። ናይ ካልኦት ኣይኮነትን፣ እዛ ናትና እዩ። ብመስዋእትነትና፣ ብድኽማትና፣ ብጻዕርና ዝመጸት እያ። ክነኽብራ ኣሎና። ኢሳያስ ሎሚ ኣሎ የለን፣ ጽባሕ የለን። ኤርትራ ግን ናይ ኩሉ ግዜ ናይ ወለዶታት ናትና እያ። ሎሚ ሓሚቕና ጽባሕ ክንነፍዕ ኢና። ሎሚ ወዲቕና ጽባሕ ክንትንስእ ኢና። ስለዚ እቲ ዘይፈለጥናዮ ቀደም ዘይንፈልጦ ነበርና፣ ሎሚ ዝሓሸ ኣፍልጦ ክህልወና ይኽእል። ንዝመጽእ ዘሎ ኸኣ ዝበለጸ ኣራቒቕና ንፈልጦ እያ። ግን ሓንቲ ካብ ኩሉ ክንርድኣ ንግባኣና ነገር ኣለ። ንቃወም ኢና ዘሎና፣ ነዕገርግር። ንኣነዕገርግር ኢና ዘሎና። ምቅዋም ማለት እንታይ እዩ? እቲ መባእታዊ ነገር ምጥርናፍ እዩ። ኢሳያስ ስለ ዝተጠርነፈ እኳ እዩ ዘዕገርግረና፣ ወካብ ዓድና ዘሰጓጎና ዘሎ። ንሕና ስለ ዘይተጠርነፍና ኢና ከም ፋሕ ጭንግራሕ ስለ ዝበልና እኳ ኢና መሳርሒ ብቐጥታ ይኹን ብተዘዋዋሪ መሳርሒ ናይ ኢሳያስ ኢና። ደንበ ተቃውሞ ንሃገር ሰላም ዘምጽእ ዘይኮነስ ንሃገር ዝጥፍእ እዩ ዘሎ። መጀመርያ ንሕና ኤርትራውያን ኮይንና ንክብሪ ኤርትራውያን ዝሰርሕ ቀዳምነት ክንሰርሕ ኣለና። ታንኪዩ ጆከር። ኣብቲኣ ኣርእስቲ ዲና ክንኣቱ ወይ ሕቶ ድያ ከመይ እያ ክትከውን? ምኽንያቱ ኣርእስትና ሎማዓንቲ ዝምድና ናጽነትን ህዝባዊ ስልጣንን እያ ትብል። ኦኬ፣ ክልቲኣቶም ኣይጠዓዓሙን እዮም። ስለምንታይ? ስልጣን ናይ ህዝቢ ክኸውን ንቕሓት ክህሉ ኣለዎ። ንዝነበሩ ጎያታትካ የሎን፣ ከምኡ ዝበሃል ነገር የለን። ስልጣን ናይ ህዝቢ ክኸውን ኮይኑ ህዝቢ ክነቅሕ ኣለዎ፣ ክርድኦ ኣለዎ። መን ፈታዊኡን ጸላኢኡን ከለሊ ኣለዎ። ኣለሊና ዲና? መን ግዲ ኢሳያስ ጠጠው ኣቢልዎ ዘሎ? ኣነ ድየ? ኣነ እንት እኮ ኣሕዋተይ እኳ እዮም። መን ግዲ ንዓይ ኣብ በረኻ ንክነብር ዝገብረኒ ዘሎ? ኣሕዋተይ እኳ እዮም። ኢሳያስ እኮ ኣይኮነን። ኢሳያስ ሓንቲ ናይ ኢሳያስ ጥቕሚ እንታይ እያ? ሓንቲ ዝተጠርነፈ ገይሩ። ንሕና ግን ዝተጠርነፈ ክንገብር ኣይከኣልናን እዩ። ዘይተጠርነፈ ኣብ ፖለቲካ ክሰርሕ ኣይክእልን። ዘይተጠርነፈ ሓይሊ ክህልዎ ኣይክእልን እዩ። ንክንጥርነፍ ግን ኩልና ምዕቡል እዩ እቲ ሃገር ማለት እዩ። እወ፣ በዚኣ ትብላ ዘለኻ ግን ጆከር፣ ጉዳይ ሃገር ነቲ ናይ ደገ ዘሎ ፖለቲካዊ ሓይልታት ጌርካ መዐቀኒ ትገብሮ ኣለኻ። እቲ ዝምድና ናጽነትን ህዝባዊ ስልጣንን ግን ትርስዖ ኣለኻ። ኣብ ውሽጢ ሃገር ዘሎ ህዝቢ ትረስዓዮ እባ። ኣይነቕሐን ድዩ ኮይኑ ማለት ጽባሕ ንግሆ ስልጣን ናብ ህዝባዊ ክስታይ ከሰጋግሮ ወይስ ብኸመይ ኢኻ ትሪኦ ዘለኻ? ግን ኣብታ ኣርእስቲ ቁሩብ ክስታይ ትኸውን ኣላ ነው። ኣብታ ኣርእስቲ እንታይ ትኸውን ኣላ? ዝምድና ናጽነትን ህዝባዊ ስልጣንን ክበሃል ከሎሲ፣ ነቲ ተቃውሞ ጥራሕ ኢኻ ተምጽኦ ዘለኻ። ደንበ ተቃውሞ ከምዚ ክገብር ኣይክእልን እዩ፣ ከምዚ ገበረን ከምዚ በጽሐን፣ እሱ መዐቀኒኡ ነዚ ህዝብን ነዛ ሃገርን ነቲ ናጽነት ዝመጸን ንምዕቃቡን ብኡ ትዕቅኖ ኣለኻ። ተቃውሞ ዝበሃል እኮኒ ይፈልይን እዩ። ውሽጢ ይኹን ደገ ይኹን ተቃውሞ ሓደ እዩ። ኣይፈላለየን እዩ፣ ሓደ እዩ። ተቃውሞ ክብል እንከሎ መሰረት እዩ። ናይ ውሽጢ መሰረት ምንጽብራቕ ናይ ደገ እዩ። ናይ ደገ ምጥርናፍ ከኣኒ ናይ ውሽጣዊ ምንጽብራቕ እዩ። ምንጽብራቓት ክልቲኣቶም ኣለዎም። ንኣብነት ናይ ኢሳያስ ምንጽብራቕ ኣብ ደገ ኣሎ፣ ናይ ደገ ምንጽብራቕ ከኣኒ ንውሽጢ ኣሎ። ናይ ኤርትራ ኣባና ግን ኣብ ናይ ደንበ ተቃውሞ ግን ናይ ደገ ምንጽብራቕ ንውሽጢ የብሉን፣ ናይ ውሽጢ ከኣኒ ምንጽብራቕ ንደገ የብሉን። ስለዚ እቲ ናጽነትን ህዝብን ክትመጽእ ከሎ ህዝቢ እንታይ እዩ? ምንጽብራቕ እዩ። ምንጽብራቕ ናይ መን እዩ? ሃገራውን ኣህጉራውን ዞባውን መልክዕ ዝሕዝ እዩ። ስለዚ ናጽነት ክንብል ክበሃል እንከሎ ናጽነት ውጽኢት እዩ። እቲ ናጽነት ሓድነት ግን እቲ ውፅኢታት መንፅብራቕ እዩ። ስለዚ እቶም ምንፅብራቓት እዚኣቶም ኣብነት እዮም። ናትና ናይ ጥፋት እዩ፣ ናይ ጥፋት እዩ። እቲ ምንፅብራቕ ናትና፣ ምንፅብራቕ ናይ ውሽጢ፣ ምንፅብራቕ ናይ ደገ እንታይ ክርዳኣና ክእል? ወላ ሓንቲ። ኣብ ኔው ዘሎ ውልቃዊ እዩ፣ ብውልቀ እዩ። ኣብ ደገ ዘሎ ብውልቀ እዩ። ንኢሳያስ እንታይ ክገብሮ ክእል? ወላ ሓንቲ ይገብሮኒ። ብተዘዋዋሪ ኣብ ምንታይ ከብልካ እቲ ውሽጣዊ ጉዳያትካ ሕማም እዮም ፈጥር። እቲ ሕማማት እንታይ እቶም ኣብ ውሽጥና ዘለዉ ወይ ከዓ ዘዕበዩና ባህሊ፣ ዘም ክመርሑና ዝኽእሉ ዝነበሩ ከም ልምዲ፣ ሃገረይ ሃገርካ፣ ንኣብነት በቃ ኣብ ዝሓለፈ ግዜታት ብዙሕ ትዛረብ ነርካ። እዚ ሓይሊ መንእሰይ ናይ ኣኮለ ግዛይ ዶ ናይ ሓማሴን ዶ ናይ ገለ ዶ እዚኦም ውፅኢታት ናይ ተሽሙ ይኾኑኒ፣ ናይ ፖለቲካ መሳርሒ እዮም። ነቲ ቁሩብ ሰንኮፍ ዘሎ ከም መሳርሒ ክጥቀሙሎም፣ እዚ ወዲ ኣኮለ ግዛይ፣ እዚ ወዲ ሓማሴን እዩ፣ እዚ ወዲ ከለ ዶ፣ እዚ ወዲ መታሕቲ እናተባሃልካ ዝኽየድ ነገር እዩ። ስለዚ እቲ ዘይምንቃሕ እዩ። ስለዚ ህዝቢ ናይ ሓማሴን ብዘይ ኣኮለ ግዛይ፣ ኣኮለ ግዛይ ብዘይ ሓማሴን ሓንቲ ነገር ክገብሩ ከም ዘይክእሉ፣ ደቂ ከበሳ ብዘይ ደቂ መታሕት ንሳቶም ንግበር። ስለዚ እዚኣቶም ክተኣሳሰሩ ክኽእሉ እቲ ንቕሓት ክህልዎ፣ እቶም ዝኣረጉ ባህልታቶም ፎእ ወይ ከዓኒ ቅድሚት ክሰዱና ስለ ዘይክእሉ ፎእ ክንብሎም ዘለና እዩ። ስለዚ ንሕና ኣበይና ንኸይድ ዘለና? ኣብ ክንዲ መሪሕ ግደ ናይ ምዕቡል ደረጃ ንኸይድ፣ መሪሕ ግደ ናይ ድሕሪት ዝጎስኻ ንኸይድ ኣለና። ኣብ ክንዲ ንዕላማና ብግቡእ ተረዲና ንዕላማና ነዕውተሉ ንኽእል ስራሕ ንሰርሕ፣ ነቶም መሪሕ ናይ ፖለቲካዊ ምዕባለ ክደፍኡና ዝኽእሉ ግን ኣይተሓዝናዮም፣ ኣይተረዳዳእናን እዩ። ክመርሑና ዝኽእሉ ኸዓ። ስለዚ ሓደ ሰብ መራሒ ዘይብሉ እንድሕር ኮይኑ ወይ ከዓ ሓላዊ ዘይብለን ኣጣል ወይ ኣባጊዕ እንድሕር ኮይነን ድራር ዝብእ ኾና። ንሕና ኸዓ ድራር ዝብእ ዝገብረና ዘሎ ክጥርንፈናን ክመርሓናን ንኢሳያስ መን ምዃኑ ዝገልጽ፣ ንኣብነት ኢሳያስ ሎሚ ተዛሪቡ፣ ነዚ ዝተዛረቦ ክገልጽ ዝኽእል መራሒ ኣሎና ድዩ? የብልናን። ንኢሳያስ ከ ዝበሎ ዘሎ ኩሉ ከ ቅንዕና ኣለዎ ድዩ? ኣየናይ እዩ ሸፈነ ኮይኑ ዘሎ? ኣየናይ እዩ ከኒ ሓቅነት መልክዕ ምንጽብራቕ ኮይኑ ዘሎ? ኣለዎ እዩ። ሸፈነ ኮይኑ ከዓ ንመስረቕን ንምድንጋርን ዝጥቀመሉ ከዓ ዓይኖት እዮም። ፈላልዩ ከራሒ ከማን የብልና። ስለምንታይ ሎሚ ተዛረበ ንሱ ይኮነን እዚ ሓቂ፣ እዚኣ ሓቂ እያ፣ እዚኣ ግን ኣይ ሓቂን እያ ኢሉ ፈላልዩ ከርእየና ዝኽእል የለን። ስለዚ ኣብ ቦታ የለናን። ስለዚ ኣብ ቦታ ስለ ዘየለና ቦታ ተሓዝና ጽቡቕ እዩ። ብዙሕ ከመያይጠና ዝኽእል እዩ። መገዲ ሓዝናን ኣለና። መገዲ እንተዘይሓዝና ከዓኒ ክንበጽሖ ንኽእል ቁም ነገር የለን። የቐንየለይ። ግን ኩሉ ግዜ ብዙሕ ምሕሳብ ከም ዘድልየና ንፍለጥ። ካብ ደጋዊ ጥራሕ ክንዛረብ ውሽጣዊ ምዝራብ ዝበለጸ እዩ። እቲ ቃልሲ ከዓኒ ኣብ ውሽጢ እዩ ዘሎ ማለት እዩ። የቐንየለይ። እንሻላ ይኩን ዋድሕ። ኦኬ፣ ሽኩረን። ደሓን ንጋሻ ክገድፈሉ እንድየ ዝያዳ ጋሻ ነታ ኣርእስቲ ናቱ እንድያ፣ ናይ ጋሻና ኣርእስቲ እንድያ። ኦኬ፣ ዋድሕ ኣነ ከዓ ቀሪባ። ታዊኸ ኣለኹ፣ ኣነ ከዓ ምኻደ እዩ። እወ፣ ንጋሻ ክንሰምዖ እንዲና፣ ዋላ ነዚ ስኻ ዝሃብካዮ እውን ኣብኡ ኣጠቓሊሉ ናቱ ክስታይ ክቦ እዩ። ኦኬ፣ ቴንክ ዩ። ንዕኡ እወ፣ ከመይ ክዕቁኖ እዩ፣ ንዕኡ ኢና ንጋሻ ክንገድፈሉ ኢና። እታ ኣርእስቲ ብግቡእ እውን ተዋሂብዋ ድዩ ዝሃብካዮ ርእይቶ ኣብቲ ርእስቲ ዝኣቱ ድዩ ኣይኣቱን እዩ፣ ከመይ እዩ መልሲ ክበልና እዩ ጋሻና። ጋሻና ፍቓደኛ እንተኾንካ፣ ኣብኡ ከለኻ ሕጂ ከተጠቓልላ ትኽእል ኢኻ። እታ ዓንተወይ ጀሚርካያ ነበርካ። ተወሳኺት ናይ ጆከር ኣርእስቲ እውን ጸኒሓ። ኣብ ገለ ገለ ከምዚ ክስታይ ኮይና እያ ነይራ። ግን ከመይ ርኢኻያ ኣለኻ ጋሻና? ብዝያዳ ነቲ ናይ መወዳእታ ዕድል ሂብናካ ዝጸንሓና ንዓ መላእ እያ። ቴንክ ዩ ሓይሊ መንእሰይ ሓወይ። ምልክት፣ ኦኬ፣ ቴንክ ዩ። እወ ጆን ኣብ ብዙሕ ነገር ይኣትዩ። ጠብዓን ምስቲ ርእስና እኳ ዝተፈላለየ እንድዩ። ዝኾነ ኮይኑ ግን እቲ ዝብሎ ዝነበረ ብዙሕ ሓቅታትን ኣገዳሲ ነጥብታት ከም ዘለዉ እውን ኣነ እውን ይረኣየኒ። ዋላ እታ ናይ መወዳእታ ነጥቢ ሕቶ መፂኣ ዝመለስኩዋ እውን ምስዚ ናቱ ዝተኣሳሰር እያ። ማለት ህዝብና እንታይ ክገብር ነይርዎ ዝብል ኣብኡ መስለኒ ተንኪፈ ነይረ። ህዝብና ኣብቲ ግዜ እቲ ብኣፍልጥኡ፣ ብንቕሓቱ፣ ብትፅቢቱ ዝተዳለወሉ ነገር ከም ዘይነበረ፣ ክነብር እውን ከም ዘይክእል። ዝኾነ ኮይኑ ግን እቲ ጆከር ዝበሎ እውን ልክዕ እዩ። ህዝቢ ደው ኣቢልዎ ኣሎ ዝበሎ እውን እወ፣ ብዘይ ህዝቢ ዝኾነ ይኹን ክነብር ኣይክእልን እዩ ሓደ ስርዓት። ግን እንታይ ኣዘኪርኒ ጆከር፣ ናይ ሎሚ 10 ገላ ሓንቲ ወረቐት ብእንግሊዝ ጽሒፈ ነረ። "Even the devil can recruit his followers" ትብል ማለት እዩ። ማለት ሰይጣን እውን ሰዓብቲ ከጥሪ ይኽእል እዩ። ስለዚ ክንግረም የብልናን ጆከር። ዝኾነ ስርዓት መማውቲ ኣለዎ። ዝኾነ ስርዓት ሰዓብቲ ኣለዎ። እንተ ብግርህና፣ እንተ ብጠቕሚ፣ እንተ ብዘይፍልጦ፣ እንተ ብፊሎዞፊ ማለት በቲ ናቱ መትከል ምእማን ከማን ቀታሊ፣ ናይ ቀታሊ ሰባት ይእክብ፣ መራኽብቱ ናቱ ዕላማ ዘለዎም እዮም ዝኾኑ መብዛሕትኦም። ግን ኣነ እዞም ኩሎም ንዑ ዝስዕብዎ ዘለዉ ኣብዚ ከስምረላ ዝደሊ፣ ነዚ ዝብሎ ዘለኹ ነገራት ዘማልኡ ጥራሕ እዮም ኣይብሎም እዩ። ክንደይ ኣለዉ እዛ ሃገር እዚኣ ከም ሃገር ከምዚ ትንክፍ ተበልካያስ ፈርከሽ ትብል ዓይነት መሲልዎም፣ ፍርሓት፣ ፍቕሪ ሃገር ዝፈጠሮ ፍርሓት ሓዲርዎም ተኣሳሲሮም ምስ ደኒኖም ዝኸሩ እውን ኣለዉ ማለት እዩ። ካበይ ተምጻኦ ዘረባ እዚ ተልካኒ፣ ብዙሓት ነዕልሎም፣ ዋዕ፣ እንታይ እሞ ክንገብር ንሕና? እታ ዘለሃና ኣብኣ ምስኡ ጥራሕ ምኻድ እያ፣ ምስኦም ኢና ዓቢና፣ ካልእ ንፈልጦ ከማን የብልናን። ለውጢ ተኽኢልኩም ከዓ ግበሩ፣ ዳሕራይ ንሪኦ ንስዕበኩም ዓይነት ይብሉኻ ገሊኦም ክትሰምዖም ከለኻ። እሶም ግን ናይቲ ለውጢ ኣካል ክኾኑ ድልዋት ከም ዘይኮኑ ንሪኢኻ ማለት እዩ። እዚ ብንቕሓት ደረጃ፣ ብጠቕሚ ደረጃ፣ ብፍርሒ ደረጃ ብብዙሕ ክዕቀን ይኽእል እዩ። ፋክተርስ ኣለዎ ማለት እዩ። ብዙሓት ፋክተርስ ኣለዎ ማለት እዩ። ግን ከድና ከድና ናበይ ንኸይድ? እቲ ናይ ህዝብና ጥርናፈ፣ ናይ ህዝብና ዓቕሚ፣ ናይ ህዝብና ንቕሓት ሓፍ ናይ ምባል ከዓ እቲ ኣነ ንቑሕ እየ፣ ኣነ ምሁር እየ ዝብል ዝስከሞ ሓላፍነት እዩ። ካብ ኣምፅኣ እዛ ቃል እዚኣ ኣይፈልጥን። ኣነ ቀደም ኣትሒዘ ሓንቲ ቃል ዝብላ፣ ምሁርሲ ኣብ ዋጋ እቲ ዘይተማህረ እዩ ተማሂሩ። ስለዚ እቲ ምሁር እዩ ዝያዳ ሓላፍነት ክስከሞ ዘለዎ ንዝኾነ ይኹን ዝግበር ጉድለታት ይብል ነረ ኣነ ካብ ቀደም ሰብዓታት ማለት እዩ። ምክንያቱ ትዕድል ዝረኸበ ተማሂሩ ዝነቕሐ ኣብ ድንቁርና ናይቲ ሓደ ወዲ ሃገር እዩ ረኺብዎ። እዚ እዩ ነቲ ወዲ ሃገር ዝገብሮ ጉድለታት ፀይሩ ኣኽቢሩ መእረምታ ክረክብ፣ ነቲ ወዲ ሃገር እውን ከነቓቕሖ ሓላፍነት ዘለዎ። ስለዚ እዚ ናይ ህዝባዊ ሓላፍነት፣ ህዝባዊ ጉዳይ ስለ ዝኾነ ከም ህዝቢ ብሓባር ኮይንና ንሪኦ ኩነታት እዩ እሞ፣ ልክዕ ዝበልካዮ ህዝብና ኣይነቕሐን፣ ኣይነቕሐን፣ ኣይነቕሐን ዝበልካዮ፣ እወ፣ እዚ እዩ፣ ሓቅታት ኣለዎ። ግን ካብ ግዜ ናብ ግዜ ንርኢ ዘለና ለውጣት ከዓ ክሬዲት ክንህቦ ግባኣና እዩ። ኣብ 2001 ዝነበረ፣ ኣብ 2005 ዝነበረ፣ ኣብ 2010 ዝነበረ፣ ኣብ 2019 ዘሎ ባይታ ናይ ህዝብና ብዙሕ ለውጥታት ይርእየና በብግዚኡ። እሞ እንድሕር እዚ ቀጻልነት ዘይርኢና ኣብዚ እዋን እዚ ብፍላይ እቲ ስርዓት ዳርጋ ባዶ ኢዱ ዓይነት ከም ዘሎ ንርኢ ኢና። ግን እቲ ምስኡ ኣሎ ዝበሃል እሞ ሓሳባቱ ዘይገለጸ ገለ ክርኢ ኣለዎ። ንጽባሒቱ ኣብ ካልእ ክንረኽቦ። ባይታ እዚኣ ተሳኢና ዘላ ማለት እዩ። እዚ ነቲ ንቕሓት ነቲ ናይ ህዝቢ ሚዛን ዝኣክል እዩ። ካብኡ ሓሊፈ ተንኪዩ ጆከር፣ ነዊሕ ኮይኑ ድምፅኻ ቀደም ከዓ እናተጓሰጥካ ከለኻ ኢና ዝያዳ ንፈልጠካ ማለት እዩ። እዞም ናብታ ነጥቢ ዝሃብካኒ ዕድል ሓደ መንእሰይ ክኣቱ፣ ናፅነትን ህዝባዊ ስልጣንን ዝብል ኣምራት ብዝያዳ ናፅነት ምስ ልኡላውነት ሃገር ዝምዘን እዩ። እታ ሃገር ልኡላውነታ ተረጋጊፁ ድዩ? ናፅነት ረኺባ ድያ? ካብ ዝኾነ ግዳማዊ መግዛእቲ መጥቃዕቲ ነፃ ድያ? ዝብል እዩ እቲ ናታ ፖለቲካዊ መግለፂ ዝያዳ ልኡል መግለፂ እያ ማለት እዩ። እዚ ኢና ነዚ ኣነ ከብርሆ ፈቲነ፣ ነዚ ከዓ እቲ መንእሰያትና ክሪኦ ዝደልዮ ዘለኹ። ልኡላውነት ሃገር ሕጂ ልኡላውነታ ከይትድፈር ኢና እዚ ኩሉ ሕጂ ንጓየ ዘለና። ክሸጣ ክልውጣ ይጅምር ኣሎ። ልኡላውነታ ከጥሕሳ ይደሊ ኣሎ ንብሎ ዘለና ነታ ዝተራገፀት ብህዝቢ ዝተራገፀት ጆከር ገሊፅዋ፣ ኣነ እውን ተኪፍያ ኢላ ነረብቲ መጀመርያ እቲ ናፅነት ናይ ህዝቢ ናፅነት እዩ። ነዚ ክንግንዘቦ ኣለና። ናይ ህዝቢ ናፅነት እዚ ናይ ህዝቢ ናፅነት እዚ ዋጋ ሕጂ ናይ ህዝቢ ውነና ናይ ህዝቢ ሃብቲ እዩ፣ ናይ ህዝቢ እጃም እዩ፣ ብፅሒት እዩ። ግን እዚ ከይጭወ እዚ ናብ ሓደጋ ከይወድቕ ኢና እቲ ኩሉ ሕጂ ንጎዮ ዘለና ማለት እዩ። እታ ናፅነት ብከምዚ ክንሪኣ ይደሊ። ከም መርዓት ዓይኒ ከዓ ክንከናኸናን ክንከላኸለላን ይላቦ ማለት እዩ። ኢድ ብኢድ ተታሒዝና ሓድነትና ሒዝና ኣብ ናታ ኣብ ልኡላውነትና ዝፈላለየና ነገር ክህሉ ይክእልን እዩ። ፈፂሙ ዝፈላለየና ነገር ክህሉ ኣይግብኦን እዩ። ስለዚ ቀዳምነት ዘድልየና ከዓ ዝሕልዋ ከዓ ልኡላውነት እያ። ድሕሪኡ ምስኣ ተኣሳሲሩ ዝመፅእ መቐፀልታ ናታ ዝኾነ ዋላ እውን ውላድ ናታ ዝበሎ ሓዘት ማለት ዓንተቦ እቲ ዲሞክራሲ ዝብል ሕቶ እዩ። እቲ ፍትሒ፣ እቲ ህዝባውነት ዝበሃል ሕቶ እዩ። ነዚ ሕቶ እዚ ኣብ ብዙሕ መዋእል ኣምሊጥና ኣሎ። ዝምሊጥና ዘሎ እዚ ድማ ምስ ህዝባዊ ስልጣን ወይ ህዝባዊ ምሕደራ ምስ ህልውና ቅዋም፣ ምስ ህልውና ዲሞክራሲ፣ ምስ ህልውና ብዙሓት ሰልፍታት፣ ምስ ህልውና ፍትሓዊ ኣገባባት ዝተኣሳሰር እዩ። ኣብታ ነፃ ዝኾነት ሃገር ክትከል ዘለዎ ትካል እዚ ትካላት እዚ ኣብታ ነፃ ዝኾነት ሃገር ክትከል ዘለዎ ትካላት እዩ። ስለዚ ንሕና ሕጂ ነታ ነፃ ዝኾነት ሃገርና እናሓለናን ዓቀብናን ነዚ ትካላት እዚ ከነራግፅ ኢና ንቃለስ ዘለና። ስለዚ እዚ ከም ዝኣምሰለ ናይ ህዝብና ስምዒት ዝሕሉ መስርሕ ናይ ቃልሲ ክንክተል ኣገዳሲ እዩ። ምክንያቱ ድምፅና እንታይ ንብል ኣብ ደገ ኮይንና ኣብ ውሽጢ ዘሎ ህዝብና የገድሶ እዩ። መን ኢና? እንታይ ኢና ዕላማና? እንታይ ድምፂ ንህብ? ምክንያቱ ይከታተሎ እዩ። ተስፋ ካባና ዝረኽቦ እንታይ ምዃኑ ሃሰስ እናበለ ዝነብር ዘሎ ህዝቢ እዩ። ስለዚ ንሕና ኣብዚ ኮይንና ካል ዘይዛረብ ክንዛረበሉ፣ ነቲ ደፊሩ ርእይቶ ክገልጽ ዘይክእል ክንገልጸሉ፣ ዕላማና እንታይ ምዃኑ ክነብርሃሉ፣ ተስፋታት ክንህቦ ናትና ግደ እዩ። ናና ዕማም እዩ፣ ናና ሓላፍነት እዩ። ስለዚ እዚ ከምዚ ዝኣምሰለ ዓይነት መዐቀኒ መሳርያና ክኸውን ኣለዎ። መዓልታዊ ናጽነትና ክውን እዩ። ኣብ ውሽጢ ናጽነትና ክነጽድቆ ዘለና ዕማማትና ግን ንቃለሰሉ ኣለና። እዚ ንዚ እና ብዝብል ክነብርሆ ክንከይድ ኣለና። ስለምንታይ ስርዓት ነዚ ኣይክእልን እዩ፣ ክምልሾ ኣይክእልን እዩ። ኣይንሓቶን ኢና ንዕኡ። ኣይንሓተኛ ንዕኡ። ምክንያቱ እሱ ዝፈጠሮ ባዕሉ እዩ። ነዚ ኩነታት እዚ ንዝፈጠሮን ንዝኣምነሉን እሙንትኻ ቀይር ክንብሎ ኣብ ዘይትሰምዖ ደብሪ ኸድካ ምምህላል ወይ ኣብ ከውሒ ዘሪእኻ ፍርያት ምፅባይ ማለት እዩ። እዚ ሓደ ካብቲ ክነቃልበሉ ዘለና እዩ። ኣብ መወዳእታ ክብለን ዝደሊ ተመሊሸ ናብ መንእሰየት ሓላፍነት ዝያዳ ከሸክሞ ዝደሊ። ምክንያቱ መንእሰይ ነቲ ቃልሲ ዘምህር ተቐቢሉ ነቲ ቃልሲ ዝመርሕ ነቲ ቃልሲ ቀጻልነቱ ዘረጋግጽ መትንን ደምን ናይቲ ቃልሲ እዩ። ሓደ ህይወት፣ ሓደ ፍጡር ህይወት ክህልዎ እንድሕር ኮይኑ ኩሉ ኣብ ነብሱ ዝርከብ ናውትታት ክሰርሕ ኣለዎ ብፅቡቅ። ሓደ ሰውራ ከዓ ከምኡ እዩ። እቶም ዝለዓሉ ዝሰርሑ ዝንቀሳቀሱታት ናይ ሰውራ ከዓ መንእሰይ እዩ። ስለዚ መንእሰይ ነዚ ጉዳይ እዚ ብዕትበት ርእዩ ፍቅሩ ሓልዩ ሓድነቱ ኣረጋጊፁ ኣብ ንኣሽቱ ነገራት ኣብ ዘይጠቅም ነገራት ከይተፈላለየ ከይተባልዐ እቲ ዓብዪ ሃገራዊ ዕማም እቲ ዓብዪ ሃገራዊ ሓላፍነት ይስከም ከም ዘሎ ክዝክር ኣለዎ። ስለምንታይ ፅባሕ ንግሆ ብሃገር ደረጃ ብሚኒስተር ድዩ ብፕረሲደንት ድዩ ብካልእ ድዩ ክስከም ዘለዎ መንእሰይ ኣብዚ እዋን እዚ ከንፀባርቆ ዘለዎ እቲ ዓቕሙ፣ ትረኣይኡ፣ ትኽእለቱ፣ እቲ ዕጉስ ኣካይድኡ፣ እቲ ፀዋር ጠባያቱ ኩሉ ኣብዚ ግዜ እዚ ክሪኦ ዝግብኦ፣ እናተላለየ ንሓደ ሓደ ክኸይድ ዝግብኦ ማለት እዩ። ብዝተረፈ መደምደምታ እቶም ሰዓብቲ ስርዓት ዘለዉ ብልክዕ ከምቲ ዓንቶ ዝገለፅኮ ዝተፈላለዩ ደረጃ ዘለዎም እዮም። ግን ብዘየገድስ ፍልልያቶም ከም ሰዓብቲ ስርዓት ስለ ዝግልገሉ፣ ዝረኣዩ ነቲ ስርዓት ስለ ዝገልግሉን ክሳብ ካብቲ ስርዓት ተላቂቖም ዘይተረኣዩ ናይ ስርዓት መሳርሒ ተባሂሎም እዮም ዝንበቡ። እሞ ኣነ እኮ ከምዚ ኮይነ እምበሪ ኣምን ኣይነበርኩን ክብለኒ ከሎ ሓደ እቲ ንሱ ዝብለኒ ዘይኮነስ እቲ ንሱ ዘለዎ ቦታ እዩ ዝምልሸሉ። እቲ ንሱ ዝዛረቦ መዓልታዊ ዝቃለሰሉ ሜዳ እዩ ዝምልሸሉ መንነቱ። ስለዚ ነዚኦም ክላበዎም ደሊ እንታይ እየ? እዚ መድረክ ናይ ይኣክል ዓቢ፣ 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 ዓቢ ናዕቢ ናይ ቃልሲ እዩ። እዚ ከዓ ይረአ ኣሎ። ኣብ በዓል ዲሲ ተራእዩ ትማሊ። ናይ ብሓቂ፣ ናይ ብሓቂ ብዙሕ ተልእኾ ዝሓልፍ። እዚ ናዕቢ ናይ መንእሰይ እዚ ከዓ ቀጻሊ ክኸውን፣ ህይወት ክህልዎ፣ ውድብ ክኸውን ብዝያዳ ኣገዳስነቱ ላዕሊ እዩ። ኣብዚ እዋን እዚ ሓይልካ ምስ ዝርእየካ ከማን እቲ ንስርዓት ዝኣምን ዘሎ መዕቆቢ ከምካ ድሕነቱ ከም ምዃንካ ክኣምን እዩ፣ ክጸካ እዩ። ስለዚ እዚ ከምዚ ዝኣምሰለ ግደ ክጻወት መንእሰይ ላቦ ይደሊ። ተስፋታት እውን ኣለኒ። ግን ውደባ፣ ውደባ፣ ውደባ ዝለዓለ ናውቲ ናይ ቃልሲ ምዃኑ ከነለልዮ ዘይኮነስ ኣሚንና ክንሰርሓሉ ክንብገስ ኣለና ክብል ይደሊ። Thank you። Thank you, thank you። ክቡር ጋሻና፣ ምውራድ ኣብያትኩም ኣላ። ክቡር ጋሻና ኣቶ ወልደስላሴ ዑቕበ ተስፋይ። ኦኬ፣ ስማዕ ኣለኹ። ሕጂ ወሪድኩም ኣለኹም። ስማዕ ኣለኹ ክቡራት ተኸታተልትና። በዚ ናይ መጠረሽታ ክቡር ጋሻና ኣቶ ወልደስላሴ ዑቕበ ተስፋይ ናይ ሎሚ ዝነበረ ዘተና ኣስተምህሮና፣ ናይ መደብ ሕቶን መልስን ዛዚምና ኣለና። ድሕሪ እዚኣ ንእሽተይ ዕረፍቲ ንጋሻና እውን I think ሓድነትና ተቐሪብኪ ተለኺ ናብ ርእይቶን ለበዋን ነቲ ናይ ሎሚ ዝነበስቲ ክንቅጽሎ ኢና። ታንክ ዩ። ታንክ ዩ፣ ታንክ ዩ ሓድነትና፣ ታንክ ዩ። በዚ ኣጋጣሚ ክቡራት ተኸታተልትና፣ ንክቡር ጋሻና ኣቶ ወልደትንሳኤ፣ ሶሪ፣ ኣቶ ወልደስላሴ ዑቕበ ተስፋይ፣ ኣላ ገለ ሓንቲ ደቂቕ ሃበኒ ኢኻ። ሕራይ፣ ጠዋሊ፣ ጠዋሊ፣ ክቡር ጋሻና ኣቶ ወልደስላሴ። ኦኬ፣ ስማዕ ኣለኹ፣ ስማዕ ኣለኹ፣ ሰሚዕካ ኣለኻ መስለኒ። መጀመርያ፣ ክቡራት ኣመሓደርቲ ናይቲ ገዛ፣ ሓይሊ መንእሰይ፣ ሓድነትን ካልኦት ዝተረፍኩምን፣ ነዚ ከምዚ ዝኣምሰለ መደባት ኣውፂእኹም፣ ህዝብኹም ንክነቓቓሕ፣ ህዝብኹም ንክራኸብ ትገብሮ ዘለኹም ሃገራዊ ግደ ብጣዕሚ ከመስግን ይደሊ። ናይ ከምዚ ዝኣምሰለ ሜድያ ግደ ክሳብ ክንደይ ወሳኒ ከም ዘለዎ ኣብ ጉዳይና ንኹልና ብሩህ እዩ። እቲ ስርዓት እውን ብከምዚታት እዩ፣ በዚታት እዩ ዝያዳ ክርዕድ ዝኽእል። ህዝብና ውሽጢ ዘሎ እውን በዚ እዩ ክመሓላለፎ ዝኽእል እቲ ተልእኾታት ናይ ዲያስፖራ ዝርከብ ህዝቡ። ስለዚ ክብ ዝበለ ምስጋናይ ንኹልኹም ኣመሓደርቲ ናይቲ ገዛ የቕርብ። ብዝተረፈ ካብ ላዕሊ ናብ ታሕቲ ኩልኹም ኣብዚ ገዛ ዘምሰኹም እሞ፣ ብርእይቶኹም ይኹን ብሕቶኹም ነቲ ትሕዝቶ ናይ ሎሚ ምሸት ከተህብትምዎ፣ ከተሐይልዎ፣ ከተዕምቕዎ ግደ ተፃወትኩም ብጣዕሚ የመስግን። ሓው ሓዘት እውን፣ እቲ ሃብታም ርእይቶ ዝሃብካዮ፣ ነቲ ትሕዝቶ ናይ ኣርእስትና ዘዕሙቕ ዘሀብትም ብምባል የመስግን ማለት እዩ። ብዝተረፈ፣ ብቐጻሊ ብሓባር ኣለና። ቃልስና ክውዕወዕ፣ ቃልስና ክዓቢ፣ ቃልስና ክሕይል፣ በብዘለናዮ ንጻወቶ ግደ ተጠርኒፉ ንክኸይድ፣ እሞ ብወገነይ ከኣ ዝኾነ ይኹን ክህሉ ዝኽእል ዓቕመይ ዝፈቕዶ ነገር ከበርክት ድልውነተይ ክገልጸልኩም ይደሊ። ስለዚ፣ ናብ ዓወት ክንስጉም ብሓንሳብ ንጠርኒፍና ክንከይድ ናይ ኩልና ግደ፣ ናይ ኩልና እጃም እዩ እሞ የቐንየለይ፣ ክብረት ይሃበለይ። ስለዚ ልዋም ለይቲ ክብል ይደሊ፣ ንገለ ደቓይቕ ክሰምዕ እየ ኮመንትስ፣ ተዘይኮነ ክገድፈኩም እየ ድሕሪ ቁሩብ ደቓይቕ ማለት እዩ። Thank you። ታንክ ዩ ክቡር ጋሻና። ንሕና እውን ደጊምና ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትናን ብሽመይን ከነመስግን ብትሕትና ንሓትት። ታንክ ዩ። ነቲ ናይ ሎሚ ዝነበረ ኣርእስቲ ጀሚርናዮ ደኣ እምበር ኣይዛዘምናዮን፣ ክንቅጽሎ ኢና። ኣይ ሆፕ ኣብ መቐጸልታ ናይዚ ኣርእስቲ ከኣ ተወሳኺ ስፍሕ እናበለ ዝኸደሉ ኣርእስትታት ሒዝካ፣ ከምቲ ናይ ሎሚ ዕድሜና ኣኽቢርካ ምሳና ኣብ መንጎና ተሳታፊ ክትከውን፣ ሕጂ እውን ብትሕትና ንቐጻሊ ናይ ሓባር እቲ ምምልላእ መድረኽ ካባኹምን ካባናን ስለ ዝኾነ፣ ታንክ ዩ። ሕጂ እውን ሎሚ ጽቡቕ ኣስተምህሮ ነይሩ። ኣብ ቀጻሊ ከኣ ከምኡ የራኽበና። ክቡር ጋሻና ኣቶ ወልደስላሴ ዑቕበ ተስፋይ፣ ታንክ ዩ። ክቡራት ተኸታተልቲ፣ መደብ ናይ ሕቶን ርእይቶን በዚ ዛዚምና። ነተን ዘለዎ ደቓይቕ ምሳና ክሰምዕ፣ ካባና ክረኽቦ ዝኽእል ፊድባክ፣ ርእይቶ፣ ለበዋ፣ ዕድል ንተኸታተልቲ እስከ እንተ ጥዒማትኒ፣ እተን ካባ ክነልግሰን። ኦኬ፣ ኩልና ናጻ ኮይንና ኣለና። ናጻ ኮይንና ኣለና። ኦኬ፣ ክቡር ሓውና 071212፣ ሚኪ፣ ሚኪ፣ ማይክ ንዓኻ። ሚኪ፣ ተኣብየካ ተላ ወጺኻ ክትኣቱ ኣለካ፣ ተዘይተጋግየ። ሚኪ፣ ተኣብየካ ተላ ክትፍትና ኣለካ፣ ወጺኻ ክትኣቱ ኣለካ። ወጺኻ ክትኣቱ ኣለካ፣ ድሕር ተኣብየካ ኣላ። ክቡር ሓውና ሚኪ፣ ጎል። ንሰምዓካ ኣለና፣ ጎል። ኦኬ፣ ቴንክ ዩ ዕድል ስለ ዝሃብካኒ። ኣቶ ወልደስላሴ፣ ናይ ብሓቂ ንጹርን ጽፉፍን ዝኾነ ዘተ እዮም ሎማዓንቲ ገይሮምልና። ናይ ብሓቂ ዘይንፈልጦ ብዙሕ ታሪኽን ተማሂርና ኣለና። ናይ ብሓቂ ኣብ ካልእ ግዜ እውን ኣብ ካልእ መደብ ክንሰምዖም ተስፋ ገብር። ግን ኣነ ሕጂ ሓንቲ ርእይቶ ኣላትኒ። እንታይ እያ እታ ርእይቶይ? ኣይ ቲንክ ኣብዚ ሰዓት እዚ ኩላትና ዕላማና ሓደን ሓደ ንጹር ነገር እዩ። ማለት ዕላማና ዘሎ ንኢሳያስ ከመይ ጌርካ ምእላይ። ሕጂ እዚ ይኣክል ማሕበር፣ እዚ ናይ ይኣክል ዝበር ዘለዎ ኩሉ ነገር ከዓ ንሪኦ ኣለና ኩላትና። ሕጂ ከመይ ጌርና ኢና ናብ ኣክሽን ክንከይድ ንኽእል ዝብል ሓሳብ ኣለኒ እሞ፣ እቲ ካብ ሕጂ ንኣብነት ካብ ነብሰይ ኣክሽን እንድሕር ክጅምር ኮይና፣ ኣብዚ ሰዓት እዚ ኩላትና ኣብዚ ደገ ንነብር ብኢንተርነት ተጠቀምቲ ኢና። ከመይ ጌርና ኢና ነዞም ብኣውራጃ ዝዛረቡን ህግደፋውያንን ከዓ ካብዚ ኢንተርነት ክንኣልዮም ንኽእል? ነዚ ሜድያታት ናቶምሲ ኣብ ዝዕፀወሉ ደረጃ ወይ ከዓ በዚ ኣታክ ከመይ ጌርና ክንገብሮም ንኽእል፣ ካብዚ ክጅምሮ ንኽእል ኢና ዝብል ርእይቶ ኣለኒ። ኩላትና ሲ ተጠቀምቲ ፌስቡክ፣ ትዊተር፣ ዩቱብ ኢና ኖ። ሕጂስ ነዞም ናይ ህግደፍ ፕሮፓጋንዳታት ዝገብሩ ዘሎ ሜድያታት ሲ ብመጀመርያስ ከነጥቅዖም ንኽእለሉ መገድታት ሲ ከመይ ክንገብር ንኽእል? ካብ ነብሰይ ጀሚርና ኣክሽን ክንወስድ ንኽእል ኢና እሞ፣ እዚኣ ሓሳብ ኣላትኒ። ቴንክ ዩ። ጽቡቕ ሓሳብ። ከመይ ጌርና ኣክሽን? ገለ ቁሩብ ናትካ ርእይቶ ከለካ ዶ ኣብኡ? ኣብ ናይ ሜድያ ኣክሽን፣ ማለት ንእሽተይ ናይ ሜድያ መበገሲ ክንገብር፣ ኣነ እንታይ ምበልኩ መሲልካ፣ ኩላትናስ ሕጂ ንኣብነት ኣብ ፌስቡክ ዘለዋ ሜድያታት ሲ፣ ኣነ ብውልቀ ሪፖርት ተገይረ፣ ኩሉ ሰብ እንድሕር ነናትና ሪፖርት እንድሕር ጌርና ዝዕፀዋሉ ምክንያት የብለንን። ዋላ ኣብዚ ናይ ዩቱብ ኣንላይክ ብምግባር ብዝተፈላለየ ነገር ሲ እዚ ባዕሉ ሓደ፣ እተን ሜድያ ከዓ ብጀካ ኤርትራውያን ካልእ ዝርእየን ኣካል ወይ ከዓ ዜጋ የለን እሞ፣ ንሕና እውን ቀሊል ኣይኮናን ኣብዚ ወፃኢ ንቃወም ዘለና እሞ፣ ብከምዚ እውን ከነጥቅዐን ንኽእል ዝብል ሓሳብ ኣለኒ። ማይክ ፍሪ። ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ ክቡር ሓው፣ ታንክ ዩ። እወነ ሓድነት ኣለኻ ብሪጋ፣ ጎል፣ ጎል። የቐንየለይ ሓይሊ መንእሰይ። ኣነስ ምስጋና ከቕርብ እየ እምበር ብዙሕ እኳ ዝዛረብ የብለይን። ሰላም ንኩልኹም ንኩልኽን፣ ከመይ ኣምሲኹም ኣምሲኽን? ወልደ ስላሴ ከምኡ ከዓ ሓዘት የቐንየልና ክቡራት ኣጋይሽና። ናይ ብሓቂ መሃሪ ዝኾነ እዩ ነይሩ ትሕዝቶኹም። ስለዚ ብዙሕ ተማሂረ ኣለኹ። የቐንየልና። ግን እንታይ እያ ኣነ ክብላ ዝደሊ፣ ነቲ ሃብታም ዝኾነ ኣስተምህሮኹም ሲ እወ ብብዝሕ ዝበለ ሰብ ክሓትት ይግባእ እንድዩ፣ ክሓታ ይግባእ እንድየን። ግን ቄር ከይብለኩም፣ ምኽንያቱ እዚ 150 160 ኣብዚ ሩም ዘሎ ኩሉ ግዜ ከምኡ እዩ፣ ጽን ኢሉ ዝሰምዕ፣ ጽን ኢለን ዝሰምዓ። ናይ ብሓቂ ብሓቂ ሲ ኣነ ዝያዳ ንዖም እውን ከመስግኖም እደሊ እየ፣ ነዞም ኣብዚ ደምስዩ ደምስያ። ስለዚ ዘይሓተቱ ዘይሓተታ ኣይንብልን ኢና። ብጽሞና ክሰምዕዎም ከለዉ ብዘይ ሓደ ነገር ብጣዕሚ ክምስገኑ ዝግብኦም እንዲ እሞ ቂር ከይብለኩም። ስለዚ ናይ ብሓቂ የቐንየልና። እሳቶም ኣብ ልበና ሕድሮ እንዲ ዝበሃል፣ እቲ ዝበልኩሞ ክትብሉና ክትምህሩና ዘምሰኹም ኣብ ልቦም ሓዲሩ ኣሎ፣ ኣብ ልበን ሓዲሩ ኣሎ። ስለዚ እንታይ ብሕልፊ እዛ ናይ ናጽነት 24 ጉንበትሲ መዓልቲ ናጽነት ኣይኮነትን፣ ባርነት ዝብልዋ እንድዮም ዘለዉ። ስለዚ ጽቡቅ ገርኩም ኣብሪህኩም ኣለኹም። ስለዚ ዝያዳ እኳ ብዝሕ ዝበሉ ክሓቱ እንድዮም ነይርዎም፣ ከምቲ ኣብ ካልእ ግዜ ዝሓትዎን ዝማጎትዎን። ኣብዚኣ ግን ኣይሓተቱን ኣይሓተታን እኳ ይብለኒ እየ ደሓን። ዝኾነ ኮይኑ የቐንየልና ንዓኻትኩም ብምስጋና ኢደ ኣልዒለ። ስለዚ ነቶም ድሒርኩም ዝመጻኹምን ዝመጻኹም ከዓ እንቋዕ ደሓን መጻኹም እሞ ኣብዚ ናይ ርእይቶ ሸር ግበሩ፣ ገለገለ በሉ ክብል እየ ደሊ። በላ በዓል በጋይት እውን መጺኽን ኣለኽን መስለኒ። ዝኾነ ኮይኑ የቐንየልና ክቡራትን ክቡራን ዕዱማትና፣ ኣይትጥፍኡና። ካልኣይ ድገሙና ማለት እዩ። መሃሪ እዩ። ዋላ ሰብ እንተ ደይሓተተኩም ሲ ደይሓተቱና ከይትብሉ። ስለዚ ኣብ ልቡ ገይርዎ ኣሎ፣ ኣብ ተግባር ከዓ ክሰርሓሉ እዩ ዝብል እሙንቶ እዩ። እሞ ማይክ ንዓኻትኩም። የቐንየለይ ከዓ ንሕድሪ ጀጋኑና። ስለዚ ከምዚ ኣጋይሽ እንዳምጻኹም ናይ ብሓቂ መሃሪ ዝኾነ ቃላት ክትብሉና። ተኽለ መሓሪ ሓወይ፣ ሰላም ሰላም፣ ከመይ ኣምሲኻ? ደንጒኻ ኣቲኻ ኢኻ ትኸውን። ስለዚ ዝኾነ ኮይኑ ነዞም ክቡራት ኣጋይሽ እየ ኣነሲ ምሳይ ከበርክተሎም ኢለ ኣልዒለ ካልእ ኣይኮንኩን። ስለዚ የቐንየለይ፣ ካልእ ርእይቶስ የብለይን። ስለዚ ብሓቂ ናጽነት ሲ እንታይ እዩ? ናጽነት እንታይ እዩ? ከምቲ ዝበልኩሞ እንድዩ፣ ንደርጊ ንሃይለ ስላሴ ንመግዛእቲ ሓግሒግካ ምውጻእ ስለ ዝኾነ፣ እቲ ናጽነት ዝበሃል ናይ ሓራ መሬት እዩ እምበሪ፣ ሓራ ናይ ነዊሕ፣ ከምቲ ዓንተበይ ሓዘት ወይ ወልደ ስላሴ ዝበልኩሞ፣ ናይ ነዊሕ ጠመተና ኣብ ቃልስና ንናጽነትን ናይ ነዊሕ ጠመተና ፍትሒ፣ ቅዋም፣ ምሕደራ፣ እፎይታ ከመይ ጌርና ከም ነመሓድራ ኤርትራ ዝብል ርእይቶ እዩ ነይርና። ግን እዚ ግን ክማላእ ስለ ዘይከኣለ ናይ ብሓቂ ዘሕዝን እዩ፣ ዘጉህን እዩ። እሱ ስለ ዝኾነ ከኣ እዩ ከኣ ብጎ ጸኒሖም ከኣኒ ከም በዓል ህግደፍ፣ መራሕ ህግደፍ ጎቢጥና። ስለዚ ዝኾነ ኮይኑ ኣብቲ ናይ ነዊሕ ጠመተና ኣይበጻሕናን እሞ ዝኾነ ኮይኑ ኢልኩሞ ኢኹሞ የቐንየልና። እዚ እውን ኣነ ከም ናተይ ርእይቶ የቐንየለይ። ሰላም ሰላም። ኦፕቲማ ሰላም ሰላም ክቡር ሓውና፣ ሕጂ ኢኻ መጺኻ የቐንየልና። ኣብ ምጉሑ መጺኻ ኣለኻ ማለት እዩ። ሰላም ንኹልኹም።